ንስኻ ኢኻ እትሓያል ሰባት ዓቕሚ ከም ዘይብልኻ ከም ዘይትኽእልን ክነግርኻ ይኽእሉ እዮም። ሰባት ኣካለ ጎደሎ ምዃንካ ብደንቢ ጌሮም ክነግሩኻ ይኽእሉ እዮም። ሰባት ምንም ከም ዘይትኽእል እውን ብዙሕ ምኽንያታት ከቕርቡልካ ይኽእሉ እዮም። ሰባት ሕልምኻን ባህግኻን ክትነግሮም ከለኻ ከቢድን ከም ዘይብፅሕን ጌሮም ክነግሩኻ ይኽእሉ እዮም። ግን ኣስተውዕል፣ ንስኻ እቲ ብምንም ዘይትካእ ፍሉይ ፍጥረት ኢኻ። ንስኻ እቲ ተቐዲሑ ዘይውዳእ ጸጋ ዝሓዝካ ፍጡር ኢኻ። ንስኻ ካብቲ ኣይኽእልን ዝተባሃልካዮን ላዕሊ እትኽእል ፍሉይ ፍጥረት ኢኻ። ንስኻ እቲ ኣብዛ ዓለም ምንም መተካእታ ዘይብሉ ፍሉይ ፍጥረት ኢኻ። ንስኻ እቲ ናይ ሕልሙ ጀግና ፍጡር ኢኻ። ስለዚ ንሰባት ተስፋ ቆሪፅካ ወይ ደሞ ተጎሪንካ ዘይኾነስ ኣተግቢርካን ሕልምኻ ኣሳኺዕኻ ናርዮ። እንድሕር ደኣ ሕልምኻ ዘየሳኺዕኻ እውን ኢልናካ እኮ ነይርና ኢሎም ዝነግሩኻ ንሶም እዮም። ስለዚ ጎበዝ ጀማሪ ዘይኮነስ ጎበዝ ወዳኢ ንምዃን ተበገስ። ብተኣምራትካ መስክረሎም።